ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ መበል 16 መዓልቲ ሒዙ ዘሎ ኣብ ማእከላይ ምብራቕ ዝካየድ ዘሎ ኲናት ስዒቡ ነዳዲ ብቆጠባ ክንጥቀም ይግባእ ክብል መተሓሳሰቢ ኣቕሪቡ። እቲ ቀዳማይ ሚኒስትር ብመንገዲ ማሕበራዊ ገጽ ኢንተርኔት ኣብ ዘሕለፎ መልእኽቲ፣ ነዳዲ ገዚአን ዝጥቀማ ሃገራት ከም ዝሽገራ ብምግላጽ፣ ብቆጠባን ንመሰረታዊ ነገራትን ቀዳምነት ምሃብ ኣገዳሲ እዩ ኢሉ። ዝሓለፈ ሰሙን ሚኒስተር ገንዘብ ኢትዮጵያ ኣሕመድ ሽደ፣ ምትዕንቓፍ ሰንሰለት ቀረብ ነዳዲ ክሳብ ክንደይ እዋን ከም ዝጸንሕ ስለ ዘይፍለጥ፣ ሕብረተሰብን ትካላት ነዳዲ ብልዑል ቆጠባ ንኽጥቀሙ ኣተሓሳሲቡ ነይሩ እዩ። ብምኽንያት እቲ ኲናት ዝተረኣየ ወሰኽ ዋጋ ዘስግእ እዩ ብምባል ዝገለጾ እቲ ሚኒስተር፣ መንግስቲ ኣብ ቀረባ ተወሳኺ ስጉምታት ቆጠባ ነዳዲ ወግዓዊ ከም ዝገብር ኣፍሊጡ ኣሎ። ኣብይ ኣሕመድ ብወገኑ፣ ኣከፋፈልቲ ነዳዲ ኮነ ተጠቀምቲ ከምኡውን ንቑጣታት ነዳዲ ንመሰረታዊ ኣገልግሎት ቀዳምነት ክህቡን ብቆጠባ ክጥቀሙን ከም ዘለዎም ኣተሓሳሲቡ። ኣብ ማእከላይ ምብራቕ ምስ ኢራን ዝካየድ ዘሎ ኲናት ካብ ዝውላዕ ንደሓር 20 ሚእታዊት ነዳዲ ዓለም ዝሓልፈሉ ወሽመጥ ሆርሙዝ ተጸልዩ እዩ ዘሎ። ካብዚ ብዝሰገረ፣ ኣሜሪካ ኣብ ልዕሊ ትሕተ ቅርጺ ነዳዲ ኢራን ብዝፈጸመቶ መጥቃዕቲ ዋጋ ነዳዲ ብልዑል ዋጋ ወሲኹ ኣሎ። በዚ ምኽንያት ዋጋ ነዳዲ ካብ 2022 ናብዚ ልዑል ወሰኽ ብምርኣይ ንበርሚል 120 ዶላር ክሽየጥ እዩ ጀሚሩ ዝርከብ። ነዚ ስዒቡ ዓለም ለኻዊ ትካል ነዳዲ ዝለዓለ መጠን ዘለዎ ዕቑር ነዳዲ ብምውጻእ ንሃገራት ኤስያን ኦሽያንያን ከም ዘከፋፍል ገሊጹ እዩ። ኣብ ካልእ ዜና ድማ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዝደንት ሃገር ሩስያ ቭላድሚር ፑቲን ተራኺቡ ከም ዝተዘራረበ ተሓቢሩ። እቲ ርክብ ብቴሌፎን ዝተገብረ ምዃኑ እውን እቲ ቀዳማይ ሚኒስትር ገሊጹ ኣሎ። ኣብይ ኣሕመድ ምስ ቭላድሚር ፑቲን ርክብ ዝገብር ዘሎ ቅድሚ ገለ መዓልታት ምስ ሚኒስትር ወጻኢ ጉዳያት ኣሜሪካ ማርኮ ሩቢዮ ብመገዲ ቴሌፎን ርክብ ድሕሪ ምግባሩ፣ ከምኡ ድማ ናብ ሕቡራት ኢማራት ዓረብ ብኣካል ምብጻሕ ድሕሪ ምግባሩ እዩ። ኣብይ ኣሕመድ ነቲ ምስ ፕሬዝደንት ፑቲን ገይርዎ ዘሎ ዝርርብ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ምስ ቭላድሚር ፑቲን ውጽኢታዊ ዝነበረ ርክብ ገይረ ክብል እንከሎ፣ ክልተኣዊ ዝምድናታት ከምኡ ድማ ንኢትዮጵያን ሩስያን ኣብ ዘገድሱ ሓበራዊ ረብሓታት ኣመልኪቱ ዝርርብ ከም ዘካየደ እውን ሓቢሩ። ኣብይ ኣሕመድ ብተወሳኺ ኣብቲ ብማሕበራዊ ገጽ ኢንተርኔት ተዘርጊሑ ዘሎ ብዛዕባ እቲ ርክብ መብርሂ ዝሃበ መግለጺ፣ ዝርርብ ኣብይ ኣሕመድን ቭላድሚር ፑቲንን ኣብ ክልተኣዊ ምትሕብባር ናይ ክልቲኣን ሃገራት ከም ዘተኮረ፣ ብፍላይ ድማ ኣብቲ ንክልቲኣን ሃገራት ዘገድስ ጉዳያት ሰፊሕ ምይይጥ ከም ዝተገብረ ክገልጽ እንከሎ፣ እቲ ምይይጥ ግን ብዝርዝር ኣብ ምንታይ ዘተኮረ ከም ዝነበረን ብዝርዝር እውን እንታይ እንታይ ከም ዝተዘራረቡ ብዝምልከት ዝተዋህበ ዝኾነ ሓበሬታ የለን። ብወገን ሩስያ እውን ነቲ ኣብ መንጎ ኣብይ ኣሕመድን ቭላድሚር ፑቲንን ዝተገብረ ርክብ ኣመልኪቱ ብመንገዲ ቤት ጽሕፈት ፕሬዝደንት ሩስያ ክረምሊን ሓበሬታ ተዘርጊሑ ዘሎ ኮይኑ፣ ኣብቲ ተዘርጊሑ ዘሎ ሓበሬታ ድማ ኣብ መንጎ ኣብይ ኣሕመድን ቭላድሚር ፑቲንን ኣብ ክልተኣዊ ምትሕብባር ኢትዮጵያን ሩስያን ዘተኮረ ዝርርብ ከም ዝተገብረ፣ ብፍሉይ ድማ ኣብ ፖለቲካዊ መዳያት፣ ንግዲ፣ ቆጠባ፣ ከምኡ ድማ ሰብኣዊ ጉዳያት ብዝምልከት ዘለወን ምትሕብባር ኣመልኪቶም ከም ዝተዛተዩ እዩ ተገሊጹ። ኣብይ ኣሕመድ እዚ ኣብ ማእከላይ ምብራቕ ተፈጢሩ ዘሎ ኩነታት ካብ ዝጅምር ንደሓር ምስ ዝተፈላለያ ሃገራት ርክባት ክገብር ዝተረኣየ ኮይኑ፣ ዝሓለፈ ቀረባ እዋናት ድማ ምስ ማርኮ ሩቢዮ ሚኒስትር ወጻኢ ጉዳያት ኣሜሪካ ብመንገዲ ቴሌፎን ተራኺቡ ነይሩ እዩ። ኣብቲ ሽዑ ወጺኡ ዝነበረ ነቲ ርክብ ዝምልከት መግለጺ ከኣ ኣብ ጉዳያት ዞባዊ ምርግጋእ፣ ሓበራዊ ጸረ ሽበራ ዝግበር ምትሕብባር፣ ቆጠባዊ ብልጽግናን ንዘላቒ ጸጥታ ቀርኒ ኣፍሪቃ መሰረት ምህናጽ ብዝምልከት ተዘራሪቦም ምንባሮም እዩ ተሓቢሩ ነይሩ። ካልእ ምስቲ ኣብ ማእከላይ ምብራቕ ብፍላይ ድማ እስራኤል ኣሜሪካን ኣብ ልዕሊ ኢራን ምስ ዝገብርኦ ዘለዋ ግጭት ብዝተሓዝ ኣብ ዘሎ ዜናታት፣ ቀዳማይ ሚኒስትር ብሪጣንያ ኬር ስታርመር ቀዳምነት ሃገሩ ድሕነት ኣብ ማእከላይ ምብራቕ ዝርከቡ ዜጋታት ምውሓስ ምዃኑ ተዛሪቡ። እታ ሃገር ንጹርን ቀጻልን ዕላማታት ከም ዘለዋን እቲ ቀዳምነት ድማ ኣብቲ ዞባ ዘሎ ህዝባ ምሕላው ምዃኑ እዩ ሓቢሩ። እቲ ቀዳማይ ሚኒስተር ወሲኹ፣ ዓባይ ብሪጣንያ ናብቲ ሰፊሕ ኲናት ክትጽንበር ከም ዘይትሓስብ ገሊጹ ኣሎ። ቀጺሉ፣ ዓባይ ብሪጣንያ ካብ ኢራን ክመጽእ ዝኽእል ስግኣታት ደው ንምባል ግን ክትሰርሕ ምዃና ኣይሓብአን። ይኹን እምበር፣ ካብ ኢራን ንክመጽእ ዝኽእል ስግኣታት ደው ንምባል እንታይ ዓይነት ስጉምታት ክትወስድ እያ ብዝምልከት ዝርዝር ሓበሬታ ኣይሃበን። እዚ ከምዚ ኢሉ እንከሎ ድማ፣ ኣብ የመን ዝርከብ ብኢራን ዝምወል ዕጡቕ ጉጅለ ሑቲ፣ ብሰንኪ እቲ ተፈጢሩ ዘሎ ወጥሪ መጻብቦ ሆርሙዝ ተዓጽዩ ኣብ ዘለወሉ ግዜ፣ እቲ ኣብ ካልእ ሸነኽ ናይቲ ዞባ ዝርከብ ካልኣይ ቀንዲ ናይ ቆጠባ መተሓላለፊ ዝኾነ መስመር ቀይሕ ባሕሪ ክዓጹ ከም ዝኽእል ኣጠንቂቑ። እቲ ዕጡቕ ጉጅለ ኣውጺእዎ ኣብ ዘሎ መግለጺ፣ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዘለዋ መጥቃዕቲ ጠጠው ተዘይኣቢለን ብመስመር ቀይሕ ባሕሪ ዝኾነት ምስ ኣሜሪካ ወይ እስራኤል ርክብ ዘለዋ መርከብ ንኸይትሓልፍ መጥቃዕትታት ክፍጽሙ ከም ዝኽእሉ እዮም ኣፈራሪሑ ዘሎ። ከም ዝፍለጥ ሑቲ ኣብ ቃዛን ዝርከቡ ሓማስ ንምድጋፍ ቅድሚ ሕጂ ኣብ ቀይሕ ባሕሪ መጥቃዕትታት ብምግባሩ እቲ መስመር ዳርጋ ተዓጽዩ ዝነበረ ኮይኑ ብዙሕ ክሳራ ድማ ኣስዒቡ ነይሩ እዩ። ሕጂ ኸኣ መጻብቦ ሄርሙዝ ተዓጽዩ ኣብ ዘለወሉ ግዜ ንኢራን ንምድጋፍ መስመር ቀይሕ ባሕሪ ክዓጽዎ እየ ብምባል የፈራርሕ ዘሎ ብምዃኑ እዚ ኣብ ግብሪ እንድሕር ኣውዒልዎ ኣብ ቆጠባ ዓለምና ከቢድ ዝኾነ ኣሉታዊ ጽልዋ ክህልዎ ከም ዝኽእል ተንተንቲ ይሕብሩ ኣለዉ። ከም ዝፍለጥ መጻብቦ ሄርሙዝ 20 ሚእታዊት ነዳዲ ዓለምና ዝሓልፈሉ ኮይኑ መስመር ቀይሕ ባሕሪ ድማ ኣስታት 12 ሚእታዊት ካብ ነዳዲ ዓለምና እዩ ብኡ ዝሓልፍ። እዚ መስመር እንድሕር ተዓጽዩ ድማ እቲ ኣብ ዋጋ ነዳዲ ዝረአ ዘሎ ምንሃር ዋጋታት ክውስኽ ከም ዝኽእልን ኣብ ዝተፈላለየ ክፋላት ቆጠባ ዓለምና ኸኣ ልዑል ዝኾነ ኣሉታዊ ጽልዋ ክህልዎ ከም ዝኽእል ይሕበር ኣሎ። ካልእ ምስዚ ኲናት ብዝተሓዝ ድማ ኣሜሪካ ሽም ናይቶም ሽዱሽተ ኣብታ ኣብ ምዕራብ ዒራቕ ዝወደቐት ዓባይ ወተሃደራዊት ነፋሪት ዝሞቱ ወተሃደራታ ዕላዊ ገይራ። ፔንታጎን ኣብታ ኣብ ሰማይ ንነፈርቲ ውግእ ነዳዲ እትመልእ KC 135 ዝዓይነታ ዓባይ ወተሃደራዊት ነፋሪት ዝነበሩ እሞ ምስ ወደቐት ዝሞቱ ሽዱሽተ ወተሃደራታ ወዲ 33 ዓመት ጆን ክሊመር ካብ ኣላባማ፣ ጓል 31 ዓመት ኣርያና ሳቪኖ ካብ ዋሽንግተን፣ ጓል 34 ዓመት ኣሽሊ ፕሩቲ ካብ ኪንታኪ፣ ወዲ 38 ዓመት ሰስ ኮቫል ካብ ኢንዲያና፣ ወዲ 30 ዓመት ኩርቲስ ካብ ኦሃዮን ወዲ 28 ዓመት ተይለር ሲሞንን ምዃኖም ተፈሊጡ ኣሎ። ካብዚኣቶም እቶም ቀዳሞት ሰለስተ ኣባላት ሓይሊ ኣየር ክኾኑ እንከለዉ፣ እቶም ዝተረፉ ድማ ኣባላት ሃገራዊ ሓለዋ ምዃኖም እውን ፔንታጎን ኣፍሊጡ ኣሎ። ፔንታጎን እታ ነፋሪት ሓደጋ ኣብ ዘጋጠመላ እዋን ኣብቲ ኣብ ኢራን ዝካየድ ዘሎ ኲናት ኣብ ንጡፍ ስራሕ ከም ዝነበረት ብምግላጽ፣ እቲ ሓደጋ ምስ ካልእ ነፋሪት ምስ ተጋጨወት ከም ዘጋጠመ፣ እታ ካልኣይቲ ነፋሪት ግን ብሰላም ከም ዝዓለበት እዩ ሓቢሩ። ጸሓፊ ምክልኻል ኣሜሪካ ፒት ሄግሰት ነቶም ብሓደጋ ዝሞቱ ወተሃደራት ኣሜሪካ ጀጋኑ ኣሜሪካውያን ብምባል ክውድሶም ተሰሚዑ ኣሎ። ይኹን እምበር ኢራን ብመንገዲ ማዕከናታ ኣብ ዝዘርግሓቶ ዜና፣ እታ ናይ ኣሜሪካ ነፋሪት ኣብ ምዕራብ ዒራቕ ዝንቀሳቐሱ ደገፍቲ ኢራን ዝኾኑ ናይ ሺዓ ምልሻታት ብሚሳይል ሃሪሞም ከም ዘውደቕዋ እያ ሓቢራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።